Shalom, shalom, shalom. ቤተሰብ እግዚአብሔር አምላክ ቅዱሳን ህዝብ አምላክ ሰላም ጸጋናይ ክርስቶስ ምስኩልኹም አናሃኹም ሰላሐዲኒ እዚ ካብ ሲአርጂ ኢንተርናሽናል ቸርች ስቶክሆልም ስዊድን ድመሓላለፍ ናይ ንጎን ጎድ ወርድ ናይ መዓልቲ ቃል ፕሮግራም ናዩ ዝበለጸ ቃል ንድበለጸ መዓልቲ ድብል ፕሮግራም እዩ 45 ደቂቃን ኩሉ ግዜ ሰዓታት 4 ናይ ንጎ ክትረኽቦ ትኽእሉ ኢኹም ኣብዝናትና ቻነል ሰብስክራይብ ላይክ ታናዶል ምልክት ተጻይትኩም ንጎንጎ ክመጸኩም ንሎም ንካፈሎ ቃል ንመንፈስ ቅዱስ አይነውሄው ድበልዩ ንመንፈስ ቅዱስ አይነውሄው ሪኹም ብዙሓት ኣሕዋት ስለ መንፈስ ቅዱስ ፐርሰን ምዃኑ ስለዘይርድኦም ስምዒት ከም ዘለዎ አይፈልጡን እዮም መንፈስ ቅዱስ ግን ፐርሰን ተደኣ ኮይኑ ድማ ፈቃድ ኣለዎ ስምዒት ኣለዎ ማለት እዩ ስለዚ ኦፈንድድ ክኸውን ይኽእል ማለት እዩ መንፈስ ቅዱስ ክጉሂ ይኽእል መንፈስ ቅዱስ ክሕጎስ ይኽእል መንፈስ ቅዱስ ስለዚ ሓደ ፐርሰን ኣብ ውሽጥና ከም ዘሎ እንደ ሓሰብና ኣብ ህይወት ክንመላለስ ብጣዕሚ ኢምፖርታንት እዩ ምኽንያቱ ናቱ ሓጎስ ይናዓና ሓይልና ናይ መንፈስ ቅዱስ ምጉሃይ ግን ሓይልና አይኮነን አምድር ድማ እቲ ዝኸበረ ነገር ንምክሐሉን ዘለና ንብሎ መንፈስ ቅዱስ እዩ ምኽንያቱ ብዘይ መንፈስ ቅዱስ ምንም ክንገብር ኣይንኽእልን ኢና ምንም ውን ዓቕሚ የብልናን ዓቕምና ሓይልና ጥበብና ምስተውዓልና ኩሉ ነገርና መንፈስ ቅዱስ እዩ ስለዚ ኣብ ህይወትና ልዕሊ ዝኾነ ነገር ንዕኡ ዘጉህ ጎደና ንዕኡ ድትንክፍ ጎደና ደይ መሓዝ የድልየና ማለት እዩ መጽሓፍ ቅዱስ ከምዚ ይብል ኣብ ኤፌሶን ምዕራፍ 4 ካብ ጥቕሲ 30 ካብ ጥቕሲ 29 እቲ ንሰማዕቱ ንበረኸት ዝኸውን ንምህናጹን ዘድሊ ሰናይ ዘበለ ዘረባ ደኣ ተዛረቡ እምበር ዘይጠቅም ዘረባስ ካብ ኣፍኩም ኣይውፃእ ነቲ ንመዓልቲ ምድሓን እተሓተምኩምሉ ናይ ኣምላኽ መንፈስ ቅዱስ ኣይተጉሂዎ ረእዩ ኣሕዋት ብዛዕባ ዘረባ ክዛረብ ጸኒሑ ካብ ኣፍኩም ሰናይ ዝኾነ ሰባት ሰሚዖም ክባረኹሉ ክህነጹሉ ዝኽእሉ ዘረባ ኣውፅኡ ካብ ኣፍኩም ዘይጠቅም ዘረባ ኣይተውፅኡ ቀፂሉ ግን ሽዑ እንታይ ኢሉ ነቲ ንመዓልቲ ምድሓንኩም ዝተሓተምኩምሉ መንፈስ ቅዱስ ኣይተጉሂዎ ብኻልእ ኣዘራርባ እታ ኣባና ደሎ መንፈስ ንዕኡ ደይመጥን ንዕኡ ባህ ዘይብል ወርድ ካብ ኣፍና ነውፅእ እንተደኣ ኮይና መንፈስ ቅዱስ ኣብ ውሽጥና ክጉሂ ይኽእል እዩ ብዙሓት ክርስቲያናት ንኣፎም ኣይጥንቀቑን እዮም ንኣፍካ ደይትጥንቀቕ እንድሕር ኮንካ ግን ብዙሕ ነገር ኣብ ህይወትካ ሉዝ ክትገብር ኢኻ ምኽንያቱ ኣብ ውሽጥኻ ስምዒት ዘለዎ መንፈስ ኣለካ ኣብ ውሽጥኻ ሓደ ኣካል ኣለካ እዚ ኣካል እዚ ድማ ንዕኡ ዝምጥኖ ቃል ደኣ እምበር ንዕኡ ደይምጥን ቃል ካብ ኣፍካ ክወፅእ ኣይደልየን እዩ ዘይጠቅም ዘረባ ኣይትዛረቡ ምኽንያቱ ዝሕጎስን ዝጉህን መንፈስ ኣብ ውሽጥና ኣለና ስለዚ ካብ ኣፍና ዝወፅእ ቃል ብምሉኡ ንመንፈስ ቅዱስ ወይ ክሕጉሶ ወይ ክጉሂ ይኽእል እዩ ስለዚ ከም መንፈስ ቅዱስ ኣብ ውሽጦም ዘሎ ሰብ ኣምላኻዊ ዝኾነ ቃል ምዝራብ ክንላመድ ኣለና ናይ ኣምላኽ ዓይነት ኣዘራርባ ኣብ ህይወትና ክንላመድ ኣለና ዘይጠቅም ላግፂ ክንገድፎ ኣለና ዘይጠቅም ቃላት ክንገድፎ ኣለና ሓደ ንህይወትና ዲስትሮይ ክገብሮ ካልእ ዓይነት ባና ዘሎ መንፈስ ክጉሂ እዩ ቀፂሉ ከምዚ ኢሉ መጽሓፍ ቅዱስ ብዘሎ መሪርን ነድርን ኩራን ታዕታዕን ጸርፍን ምስ ኩሉ ክፍኣት ዘበለ ካባኻትኩም ይርሓቅ ሪኹም እዞም ነገራት እዚኦም ካባኾማት ይርሓቁ ምኹራይ ካባኾም ይርሓቅ ጸርፊ ካባኾም ይርሓቅ ይሲ ነድሪ ካባኾም ይርሓቅ ክፍኣት ዘበለ ካባኹም ይርሓቅ ንምንታይ ነቲ ኣባኹም ዘሎ መንፈስ ቅዱስ መታን ከይተውሂቦ እንተ ደኣ ብኽፍኣት ንመላለስ ኮይና ካብ ሰብ ንላዕሊ ነቲ ኣባና ደሎ መንፈስ ከም ንትንክፉ ኣይንዘንግዕ እንተ ደኣ ብኹራ ብባእሲ ብኻልእን ካልእን ንኸይድ ኮይና ነቲ ኣብ ውሽጥና ዘሎ መንፈስ ባህ ኣይነብሎን ኢና ስለዚ ንመንፈስ ቅዱስ ባህ ብዘብል ጎደና እንተ ደኣ ክንከይድ ጀሚርና ክንብርትዕ ኢና ፍርያማታት ውፅኢታዊ ህይወት ድማ ክህልወና እዩ ንምንታይ እቲ መንፈስ ባዕሉ ሓይሉ ክኾነና እዩ አንጻር ናቱ እንድሕር ንኸይድ ኮይና ግን መንፈስ ቅዱስ ክድግፈና አይከለን እዩ ምኽንያቱ ኣብታ አንጻር ናቱ ጎደና አይድግፈካኒ መንፈስ ቅዱስ ኣብቲ ናቱ ጎደና እሱ ዝድግፈካ ስለዚ አንጻር ናቱ እንድሕር ክንከይድ ጀሚርና ንሕና ኢና ተመሊስና ክንጉዳ ስለዚ ኣዘራርባና ንጠንቀቐሉ ይሲ ኣካይዳና ንጠንቀቐሉ ይሲ ኣብ ኩራ ኣብ ባእሲ ኣብ ካልእን ኣይትረኸቡ ምኽንያቱ ኣለኩም ድመርሕ መንፈስ ኣለክ ዝድግፍ መንፈስ እዚ መንፈስ እዚ ንዕኡ ብዘይምችኦ ጎደና መኻድ ፈንፍን እዩ ኢየሱስ ጎይታ እዩ ቀፂሉ ከምዚ ኢሉ ግናኸ ከምቲ ኣምላኽ ብክርስቶስ ይቕረ ዝበለልኩም ንሕድሕድኩም ተለዋዋህትን ተዳናገጽትን ኮይንኩም ይቕረ ተባሃሉ ሪኹም
بيغريتا تمالالوسو نمنتا يغريتا እግዚአብሔር ባህዘብሎ بيغريታ ممللاسين منفس قدس ባህዘብሎ مخنياتو تمنفس باخ حغوس تدلي اندحر كونكي كل غيزي كمت بكريستوس يقرس تبهاللكي يقرا تبا خاليلو ريخو محوات منفس قدس فلي زبل بحر لو مصحف قدس كزارب كله نبود صرفه يحدغوليلو يسي نود صرفه يحدغوليلو نمنفس صرفه غني بالمصحف قدس مخنياتو كسع كندز منفس قدس طنقاق يدلي مالتيو سنسيتيف دهونه بارت سلولو ስለዚህ ኩሉ ጊዜ ስለ መንፈስ ቅዱስ ክትሐስቡ ከለኹም ኩሉ እንትናኹም ንዑ ከም ድምጭ ጌርኩም መመለላስ ተላምዱ አምላኽ ባረኩም ስለዚህ ሎሚ ንጎይታና ኢየሱስ ክርስቶስ አብ ህይወትኩም ወሲንኩም ክትቀበልዎ እትደልዩ እታ አብኡ ዘላ ናይ ዘለዓለም ህይወት ክትቀበልዋ እትደልዩ እዛ ጸሎት እዚኣ ጸልዩ እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስግነካ አለኹ يأمن الله يسوع كريستوس سلا حتياتي كم دتسأله أدا حتياتي كفيلو كم زفتمو سلاي كم زموته بسالسيت معلتي أملاخ كموتات كم زتنسو أبيمان أملاخ كم استقمته يأمن الله يسوع كريستوس ناي هيوتي غويتا إيو يسوع كريستوس أملاخي مدحانيين إيو كابزا ساعات نكريستوس بمقبالي حدش فترات ولود أملاخ كوين اللخو منفس قدوس بشم يسوس بأمنت ناوشت أي يقبلك اللخو آمين أزي أتصلوا لتصلوهم بتحمقوا حقوسكم بزيب تحت زلو أدراشانا كونتاكت قورنا يخوم سدليكم حاجز كن لأخلكم هنا شالوم